الهلال، واهتفي بالحب أهلا رمضان. الحمد لله، والصلاة والسلام على نبينا محمد وعلى آله وصحبه أجمعين. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ባጋ ኣብቲ ቀጻልነት ነውርዶ ዘለና ሕቶን መልስን ንቕጽል። ሎማዓንቲ ንኣቡ ሳልሕ ብዛዕባ እቲ መዲብናዮ ዘለና ተደጋጋሚ ሕቶ ዝወርድ ከነቕርበሉ ኢና። ከብርሃልና እዩ እንታይ ከም ዝበሉ ዑለማእ ብዛዕባኡ። ጀዛከላሁ ኸይረን ኣቡ ሳልሕ፣ ካብቲ ግዜኻ ቆጢብካ ዝሃብካና። ባጋ ናብቲ ሕቶ ንኣቱ። ቀዳመይቲ ሕቶ፣ ጸዋማይ ስያም ከም ዘሎ ረሲዕዎ ክበልዕ ክሰቲ ዝረኣኻዮ ከተዘክሮ ዶ ይሓይሽ ወላ ሱቕ ክትብል? ካልኣይቲ ሕቶ፣ ጼምካ ከለኻ ካብ ግርጻንካ ወይ ካብ ስኒ ክትሰድድ ከለኻ ዝወጽእ ደም ንስያም የፍርስ ድዩ? ሳልሰይቲ ሕቶ፣ ጓል ኣንስተይቲ ምታን ረመዳን ከየቋረጸት ክትጸውም ናይ ጽግያት ደው መበሊ ክኒን ክትወስድ ይፍቀዳ ዶ? ባረከላሁ ፊክ ኣቡ ሳልሕ፣ ተፈደል፣ ጀዛከላሁ ኸይር። بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ ባረከላሁ ፊክ ኣኹና ኣቡ ዓብድራሕማን። ልክዕ እዩ፣ እዘን ሕቶታት ኣቕሪብካየን ዘለኻ ብተደጋጋሚ ብጸወምቲ ዝሕተታ ሕቶታት እየን። ነዚአን ድማ ዑለማ እንታይ ዓይነት መልሲ ከም ዝሃቡለን ሓቢርና ንስማዕ። እታ ቀዳመይቲ ሕቶ እንታይ እያ ትብል ዘላ? ጸዋማይ ብምርሳዕ ዝኣክል ክበልዕ ወይ ክሰቲ እንተ ደኣ ርኢኻዮ፣ ኣብ ቅድሜኻ ማለት እዩ፣ እንታይ ክትገብር ኣለካ? ልክዕ እዩ፣ ሓደ ጸዋማይ እንተ ደኣ ረሲዑ ክበልዕ ክሰቲ እንተ ደኣ ርኢኻዮ፣ እስኻ ሕጂ ጌጋ ኢኻ ትርኢ ዘለኻ። ጌጋ ክትእርም ድማ ብዓይኒ ሸሪዓ ናይ ግድን እዩ። ስለዚ እንታይ ክትብሎ ኣለካ? ንዓባ ጸይምካ እኳ ኢኻ ዘለኻ፣ ደው ኣብሎ፣ ኣይትብላዕ፣ ኣይትስተ ትብሎ ማለት እዩ። ስለምንታይ እሞ? ሊኣና ኣላሁ ስብሓነ ወተዓላ ኣብ ቁርኣን ኣልከሪም እንታይ ኢልና? ወተዓወኑ ዐለል ቢሪ ወተቕዋ። ስለዚ ጽቡቕ ርኢኻ ክትድግፍ፣ ሕማቕ ርኢኻ ድማ ዓገብ ክትብል ናይ ግድን ስለ ዝኾነ፣ ስለዚ ንዓኻ እዚ ትሪኦ ዘለኻ ጌጋ እዩ፣ ነቲ ጌጋ ድማ ክትእርሞ ኣለካ እምበር፣ እታ ጉዳይ ካላስ ጽቡቕ ዕድል ይጠቐመሉ፣ እዚ ዋላ ሓንቲ እጉደት ናይ ረቢ እሞ ይጠቐመላ ኢልካ ኣብኡ ክቕጽል ወይ ድማ ክበልዕ ክሰቲ ስቕ ኢልካ ክትርእዮ የብልካን። ዑለማ ከምዚ ዝብል መልሲ እዮም ዝህቡ ብዛዕባ እዚ ጉዳይ እዚ ማለት እዩ። እታ ካልኣይቲ ሕቶ፣ ካብ ግርጻንካ ወይ ስኒ ክትሰድድ እንከለኻ ዝወጽእ ደም ንስያም የፍርስ ድዩ ኣይፍርስን ዝብል፣ ጠብዓን ዑለማ እንታይ ይብሉ? ኣብ ግርጻንካ ዝወጽእ ደም ወይ ድማ ስኒ ክትሰድድ እንከለኻ ዝወጽእ ደም፣ እዚ ብዘይ ድሌትካ እንተ ደኣ ኣትዩ ናብ ከብድኻ ማለት እዩ፣ እዚ ዋላ ሓንቲ ስያም ኣየፍርስን እዩ። ኮነ ኢልካ እንተ ደኣ ባዕልኻ እንተ ደኣ ውሒጥካዮ ግን ንስያምካ የፍርስ እዩ። ንስያምካ የፍርስ እዩ። ስለዚ ናይ ግድን ይኸውን እቲ ደም ቱፍ ክትብሎ ኣለካ። ብዘይ ኮንትሮል ክትገብሮ እንተዘይክኢልካ ባዕሉ ዝኣቱ ግን ንስያምካ ኣየፍርስን እዩ። እታ ሳልሰይቲ ሕቶ፣ ጓል ኣንስተይቲ ከኒንያ ናይ ጽግያት ደው መበሊ ክትወስድ ብዓይኒ ሸሪዓ ከመይ እያ ትብል? ንሱ ድማ ዑለማ እንታይ እዮም ዝብሉ? ፍቑድ እዩ። ስለምንታይ ፍቑድ? ምኽንያቱ ጓል ኣንስተይቲ ከኒና ክትወስድ የብላን ዝብል ሓዲስ ከምኡ እውን ኣያ ናይ ኣላሁ ስብሓነ ወተዓላ ስለ ዘየለ ማለት እዩ። ስለዚ ንሳ ግን እንታይ ክትገብር ዘለዋ? ናብ ዶክተር ትኸይድ እሞ ብድሕሪኡ ኣነ ጾም ስለ ዘለኒ ወይ ረመዳን ስለ ዝኣተወ ምስ ሰበይ ጀሚረ ምስ ሰበይ ከዓ ክውድእ ስለ ዝደሊ ከኒና ክወስድሲ ኣብ ጥዕናይ ዝኾነ ኣሉታዊ ሸነኻት ኣለዎ ድዩ ኢላ ትሓትት። እቲ ዶክተር ወይ እታ ዶክተራ እንተ ደኣ ዋላ ሓንቲ ጸገም የብሉን፣ ዝኾነ ኣሉታዊ ሸነኻት እውን ኣየስዕበልክን እዩ እንተ ደኣ ኢልዋ፣ እንታይ ትገብር ማለት ሽዑ? ዋላ ሓንቲ ከኒና ትወስድ፣ ምስ ሰባ ጀሚራ ምስ ሰባ ድማ ወርሒ ረመዳን ትውድእ ማለት እዩ። هذا والله أعلم، وصلى الله على نبينا محمد وعلى آله وصحبه وسلم. واهتفي بالحب أهلا رمضان.